ኣብ ህይወት ንዓወት ሓደ ሰብ ዝያዳ ዘድሊ እንታይ እዩ ኢልና ሓሲብና ንኸውን ኢና ብዙሕ ግዜ ድማ ዝያዳ IQ ወይ ብልሓት ኣእምሮ ዘለዎ ሰብ ክዕወት ዘለዎ ተኽእሎ ዓብዩ ኢልና ንግምት IQ ግን እንታይ ማለት እዩ IQ ንሎጂክ ናይ ምስትውዓል ክእለት ንሕሳብ ንቋንቋ ዘለና ዓቕሚ ዝልክዕ መዐቀኒ እዩ ሓደ ሰብ ብሳይንሳዊ መገዲ ፀገም ንምፍታሕ ዘለዎ ዓቕሚ ዝገልጽ እዩ እዚ ከዓ ምስ ፍልጠት ዝተተሓሓዘ ናይ ኣእምሮ ክእለት እዩ ግን ኣኸ ስለምንታዮም ብዙሓት ብሉፃት ተምሃሮ ወይ ብሉፃት ሰራሕተኛታት ኣብ ህይወት ወይ ኣብ ስራሕ ከይተዓወቱ ካልኦት ግን ዝያዳ ዓወት ከመዝገቡ ዝረኣዩ እቲ መልሲ ኣብ EQ ወይ ከዓ ስምዒታዊ ብልሒ እዩ ዘሎ ሎሚ ብዛዕባ ኣገዳስነት እዚ ስምዒታዊ ብልሒ ብሰፊሑ ክንርኢ ኢና EQ ግን እንታይ ማለት እዩ EQ ማለት ንስምዒታትካ ስምዒታት ካልኦት ናይ ምፍላጥ ናይ ምቁፅፃር ከምኡውን ኣብ መዓልታዊ ንጥፈታትካ ብጥበብ ናይ ምጥቃም ክእለት እዩ ብሓፂሩ IQ ንኣእምሮ ዘመልክት ክኸውን ከሎ EQ ግን ንስምዒታት የመልክት EQ 4 ዓንድታት ኣለዎ ንሳቶም ከዓ ርእስኻ ምፍላጥ ኣብ ነፍሲ ወከፍ እዋን እንታይ ይስማዓካ ከም ዘሎን ምኽንያቱን ምርዳእ ካልኣይ ርእስኻ ምቁፅፃር ንስምዒታትካ ብግቡእ ምምሕዳሩ ንኣብነት ኣብ ተሓርቀሉ እዋን ኣብ ክንዲ ነዲድካ ምላሽ ምሃብ ርግእ ምባልን ሓሲብካ ምምላስን ሳልሳይ ማሕበራዊ ኣፍልጦ ስምዒት ካልኦት ሰባት ምንባብ ኣብ ቦታ ካልኦት ሰባት ኣቲኻ ስምዒታቶም ምርዳእን ምስኦም ምድንጋፅን ራብዓይ ናይ መወዳእታን ከዓ ርክባትካ ምምሕዳር ስምዒታትካን ስምዒትካት ካልኦትን ብምርዳእ ምስ ሰባት ጥዑይ ርክብ ንምምስራትን ግጭታት ብሰላም ንምፍታሕን ዝብሉ እዮም ስለምንታይ EQ ምስ IQ ብማዕረ ዘድሊ ሓደ ሰብ ብሉፅ IQ ክህልዎ ይኽእል እዩ ግን ኣኸ ምስ ሰባት ዘለዎ ርክብ ጥዑይ እንተዘይኮይኑ ኣብ ስራሕ ወይ ኣብ ማሕበራዊ ህይወት ክዕንቀፍን ዘይዕውት ኮይኑ ክወፅን ይግድዶ EQ ኣብ ቦታ ስራሕ ንመሳርሕቲ ዘራኽብ ድልድል እዩ ልዑል EQ ዘለዎም መራሕቲ ክእለቶም ንሰራሕተኛቶም ንምድራኽ ኣብ ፈታኒ እዋናት ንምእማኖም ኣፍራይነቶም ንምዕባይን ይጥቀምሉ ኣብ ውልቃዊ ህይወት እውን ተተዓዚብና ዝበዝሐ ግጭታት ካብ ስምዒት ዘይምርዳእ እዩ ዝነቅል ዝለዓለ EQ ዘለዎ ሰብ ከዓ ነቲ ግጭታት ብምግንዛብ ቅድሚ ምግፍሑ ክህድኦ ይኽእል EQ ና ግን ብኸመይ ከነማዕብሎ ንኽእል EQ ሓደ ሰብ ክውለድ ከሎ ዝወሃቦ ተውህቦ ዘይኮነ ከም ዝኾነ ካልእ ክእለት ክንመሃሮን ከነማዕብሎን ንኽእል ክእለት እዩ በዞም 4 መገድታት ከዓ ከነማዕብሎ ንኽእል ቀዳማይ ትዕዝብቲ ኣብ መዓልታዊ ተግባራትካን ስምዒታትካ ተዓዘቦም ሃንደበታዊ ናይ ስምዒት ለውጢ ምስ ስማዓካ ሕጂ እንታይ ይስማዓኒ ኣሎ ንምንታይ ከይስማዓኒ ኣሎ ኢልካ ንርእስኻ ሕተታ ካልኣይ ስምዒታትካ ፈሊኻ ኣለልዮን ስመዮን ስምዒታትካ ብስም እንተፈሊኻዮ ኣብ ልዕሊኡ ስልጣን ከም ዘለካ ተርእየሉ መገዲ እዩ ንኣብነት ኣብ ክንዲ ሕማቕ ይስማዓኒ ኣሎ ኢልካ ብሓፈሻ ምዝራብ ሕርቃን ወይ ተስፋ ምቑራፅ ይስማዓኒ ኣሎ ኢልካ ክትፈልዮ ከለኻ ትቆፃፀሮ ኣለኻ ማለት እዩ ሳልሳይ ብኣቓልቦ ምስማዕ እዩ ዝኾነ ሰብ ክዛረበካ ከሎ ንኽትምልሰሉ ዘይኮነ ንኽትርድኦ ኢልካ ኢኻ ትሰምዖ ዘለካ ንቃላቶም ጥራይ ዘይኮነ ምውስዋስ ኣካላቶም ናይቶም ትሰምዖም ዘለኻ ሰባት እውን ኣተኩረሉ ኣብ ክንዲ ፈራዲ ተደናጋፂ ኮንካ ራብዓይ ናይ መወዳእታን EQ ና ንዕብየሉ መገዲ እዩ ንሰባት ጌጋ ክፍፅሙ ከለዉ ኣብ ክንዲ መኽሳሶምን ምውንጃሎምን ቀስ ኢልካ እንታይ ከም ዘጋጥሞም ምእንቲ ከተለሊ ሕተት ኣብ መወዳእታ IQ ንስራሕ ወይ ንትምህርቲ መእተዊ ኣፍ ደገ ከፍተልካ ይኽእል እዩ EQ ግን ኣብቲ ስራሕ ወይ ኣብ ህይወት ዕውት ኮይንካ ዝያዳ ፀብለል ኢልካ ንኽትወፅእ ኣዝዩ ኣገዳሲ ነገር እዩ ስምዒታዊ ብልሒ ወይ ከዓ EQ ዕለታዊ ናብራ እዩ ርእስኻ ክትዕዘብ ንኻልኦት ብኽብሪ ክትሰምዕ ምስ ትጅምር ህይወትካ ክቀየር ክትዕዘብ ኢኻ ናይ ሎሚ ቪድዮና ብሓንቲ ሙሉእ ሓሳብ ክንጠቕልላ እንተደኣ ኮይንና ከምዚ ትብል እያ ትኸውን ቅድሚ ምውሳንካ ወይ ምዝራብካ ርግእ በል እሞ ስምዒትካን ስምዒት ናይቲ ምሳኻ ዘሎ ሰብን መርምር ሎሚ ዘዳለኹ ሓሳብ እዚ ይመስል እንተፈቲኹሞ ላይክ ሼር ከምኡውን ሳብስክራይብ ግበሩ ሰበብ ቀፃሊ ንራኸብ ሰላም